ምዛብ ዝትሪዎ ዘለኹ እኔ ጥሩ ነው የሚመስለኝ እንግዲህ የደነቆረ ካልሆነ በስተቀር ወይም ደግሞ ሁም ብሎ ካልሆነ በስተቀር ማን ጦርነት ጀመረ የሚለው ነገር በግላጭ እየወጣ ነው አሁን ከዚህ በኋላ ከም ትሪዎ ዘለኹም ዚያቶም ንህወሓት ንምጽራፍ ንህወሓት አታክ ንምግባር ብሌም ጌርካ ነቲ ኩነታት ኩናት ክጅምሩ ዘድልዮም ዘሎ ኩነታት እዩ ነዛ ኩነታት እዚኣ ብዝበለፀ ዝገለጻ እስከስምዑ እዚ ኩናት ፊሽካ ልዕሊ ትግራይ ይኹን ኣብ ልዕሊ ኤርትራ ተነፊሑ እታ ፊሽካሳ መጥፊት እያ ትኸውን ናይ ባዕሉ ናይ ዕድመ ስልጣኑ መሕፀሪት እያ ትኸውን ንሳ እቲ ብጣዕሚ ዘሕዝን ድማ እዚ ኩናት እዚ ኣብ መንጎ ኢትዮጵያን ህዝቢ ትግራይን ኣብ መንጎ ኢትዮጵያን ህዝቢ ኤርትራን ዝኸውን ጥራሕ ኣይኮነን ብጣዕሚ ካብ ዝግመት ላዕሊ ናይ ሓያላት ሃገራት ናይ ርሑቅን ናይ ቀረባን ኢዳ ኣታውነት ክህልዎ እዩ ከቢድ ሕማቕ እዩ ንህዝቢ ኦሮሞ እውን ብጣዕሚ ከቢድ ክኸውን ባይዞ ብዙሕ ምዝራብ የድልን ንህዝቢ ኦሮሞ ሓደገኛ ይኸውን ህዝቢ ኦሮሞ ብልጽግና ኦሮሞ ስርዓት ክትሕዞ ኣለዎ በህዝቢ ፀቕጢ እውን ክገብር ኣለዎ ኩናት ከይጅመር ማለት እዩ ተዘይኮይኑ ኣብይ ኣሕመድ ንህዝቢ ኦሮሞ ናብ ሓደጋ እዩ ዝሳጥሖ ዘሎ ኣብይ ኣሕመድ ሕዚ ኢኮኖሚ ባዶ እዩ ደሞዝ ይኸፍለን እዚያ ዘረባ እዚያ ቅድሚ ምርኣይና እሳቶም ዘውፅዎ ፀብፃብ ክንርኢ ኣብዚ ትሪእዎ ዘለኹም ነዚ ዓፋር ኩናት ከመይ ገይሮም ናብ ኤርትራ ገጾም ከፀግዕዎ ወይ እውን ኤክስተርናላይዝ ክገብርዎ ይደልይኹም ዘለው እዚ ድማ ዕላማ እዩ ምክንያቱ ኣብይ ኣሕመድ ውሽጣዊ ኩናት ክስዕር ከም ዘይክእል ይፈልጥ እዩ ኣብ ውሽጣዊ ኩናት ዝግበር ዘሎ ንሸነ ኦሮሞ ናይ ኦሮሞ መንግስቲ ብልጽግና ነቶም ኦሮሞ ናቱ ሸነ ክእምን ስለ ዘይከኣለ ኦኤልኤ ዝበሃል ማለት እዩ ኦሮሞ ሊበሬሽን ፍሮንት ዝበሃል ኣብ ብዙሕ ቦታታት ናይ ኦሮሚያ ነቲ ብልጽግናን ሰራዊቱን ዝድክር ዘሎ ማለት እዩ ንዑ ኢሚኑ ኣካል ናይቲ ፖለቲካ ክገብሮ ዘይምኽኣሉ ኣብ ካልእ ህዝቢ ከይዱ ክእምን ዘለዎ ተኽእሎ ኣዝዩ ፀቢብ እዩ ስለዚ ኣብ ኣምሓራ ዘሎ ፋኖ ክትእምኖ ይትኽእልኒ ኢኻ ትግራይ ድማ ኩሉ ተፈቲኑ ክንደይ ባጀት ፈሲሱ ኣይሰርሐን ስለዚ ነዛ ጉዳይ እዚኣ ከመይ ጌርካ ንደገ ተልግባ በመሰረቱ ድማ ምስ ግብፅን ኤርትራን ከመይ ጌርካ ተተሓሓዛ እዩ ኣብዚ ሕጂ ንሪኦ ዘለና ሪኒውድ ክላሽስ ኢን ኣፋር ሪጅን ነዛ ኩናት ኣብ ዓፋር ዝተገበረት ብከመይ ገሊፆም ኣሎ መስለኩም ናይ TPLF forces crossed the 6 Afar villages. شدشت أنا Afar عدتها سجيرو بمورتراتن عبيد بالي مسارحن برتن جيرو أبوشتي كل Afar متقعد خمس جبرة Afar regional government vows to take direct control of border defense لذي مجمريا نتيك ونتات كلا خالد زلو نا Afar حيل مخانو مخنياتو نا Afar زوب كل لاو حيلي نسوي نتبوتو كقعصر زلو زي متتاوي نسراويت ناي هو حد ناي تجري نابو متاودما is part of a broader strategy to externalize conflict from Tigray. زي تريوال لهم تجايم كم يجرون تعطلوا تجارو نزو كناتات زنابو زم وزلوا أتوكينات في Tigray كي كايد ندجنا موزع زجبر زلوا استراتيجي سموها مجيتي geopolitical triangulation Ethiopia Eritrea Egypt هنقولهم زلوا triangulation but whatever it is سموها نتابع له هذا Egypt seeks influence in the Horn without direct confrontation using Eritrea as a proxy. اوكي دايما له جبتي ابقرن افريكا ابص الواحد تجبر تدللا قد تابس اثيوبيا كتقط ما يتدلنيا سلازي كم مغابريا ناتا ኤርትራ تتقامالا ها ኤርትራ መጋበሪያ ናይ ማን ማይትኾንያ ኤርትራ ንሉላውነታ ንግዛታ ወሓድነታ ንረብሓናታን ንኩሉ ኩነታታን ያ ደውኢላ ዘላ ንግብጽ ድማ ተመሳሳሊ ካለ ዓይነት መጥቃዕቲ ጌርኩምሎም ስለዘለዎም ኤርትራን ግብጽን በሓደ ኮይኖም ኣለው ዝኾነ ይኹን መጋበሪያ ንዝባል ኤርትራ ድማ ናይ ዝኾነ መጋበሪያ ክትከውን ኣየድልያኒ ግን ካልኦት ሓይልታት ምሳና ክሰርሑ ተደልዮም we welcome them welcome ኢና ንብሎ መጋበሪያ ሙሉእ ህይወቱ ዝኾነ መጋበሪያ ኣይበልካዩ ተኸጽል Eritrea aims to avoid war on ኤርትራሲ ኩናት ኣብ መሬታን ኣብ ሓመዳ ንኸይካየድያ ትደሊ of course if you're not stupid ኩናት ኣብ ዓዱ ክኸውን ዝደሊ ሰብ የለን ኩናት ዝደሊ ሰብ እውን የለን ስለዚህ እንዳይብሉ ስለዚህ redirecting pressure toward Ethiopia's Tigray region ስለዚህ ኤርትራ መሬታ ሓመዳ ኩናት ስለዚህ ትደሊ ነቲ ኩናት ናብ ትግራይ ክኸውን ትደፍአላ ይብሉ ትግራይ ድማ TPLF tries to shift the battleground to neighboring regions ዋሓድ ድማ ትግራይ ድማ ነቲ ኩነታት ነቲ ኩናት ኣብ ዓዱ ንኸይከውን ኣብ ትግራይ ንኸይከውን ናብ ካልኦት ዞባታት የመሓላልፍ ኣሎ እምበር ሃገር እዮም ዘመሓድሩ ዞም ሰባት እዚኣቶም ቀፂሎም እንታይ ይብሉ Ethiopia struggles to contain its pressure while maintaining territorial integrity ኢትዮጵያ ድማ ነዚ ኩሉ ፀቕጢ ክትቆፃፀር ችግር ኮይኑዋ ኣሎ ኣብዚያ ንሰማዕ ኢና
ፀገማ ክትቋፀር ዘይትኽእል ሃገር ልዕልዕቲ ምዃና ኣሚንኩም ኣለኹም እንታይ ከተኣላሕልሕና ዘሎ ዝብሉ ማልቲ ላየርድ ኮንፍሊክት ሲስተም ብዝተፈላለየ ገፃት ዘለዎ ፀገም ኣለዋ ንኣብነት the intra-Tigrayan division በዓሎም ዝፈጠርዎ ኣብ መንጎ ትግራይ ዘሎ Horn is experiencing ቀርኒ ኣፍሪካ ይብሉ no Ethiopia is experiencing you it's not about Horn ንቀርኒ ኣፍሪካ ከላግብዎ ኮ the Horn is experiencing intersecting conflicts driven by ሓደ intra-Tigrayan division ኣብ መንጎ ትግራይ ተጋሩ ዘሎ ንስኻትኩም በዓልኩም ትፈጥርዎ ዘለኹም እዮም by the way ህዝቢ ትግራይ ነዚያ ንግረ መንገደይ ንሽተይ ሓበሬታ እናምሃርና እውን ክንከይድ ስለ እንደሊ እዚኣ ስምዕዋ እስከ እዛ ሕቶ እዚኣ ንኹልኻ ህዝቢ ትግራይ ዓብዪ ንምንታይ እዩ ኣብ ሓራ መሬት ዘለዎ ኣሕዋትናን ኣብ ዘለዎ ኣሕዋትናን ክዕረቑ ዘይደለየ እዚኣ ዝመለሰ ጅግና ትግረዋይ ቀሊል ሕቶ ግን ተጋርያ ፈላሊኻ ግዛ ዲቫይድ ን ኮንኮር ዝበሃል ንሓትሕትኩም እናተባላዕኩም እንገይሩ ይገብር ወርቁ ይእክብ ፅነ ኢለ ብዛዕባ ወርቂ ከርእየኩም ስለ ዝኾንኩ እየ ምክንያቱ እስኻትኩም ትባልዑ ሃብትናትኩም ድማ ይጓሕጓሕ ኣብ መወዳእታ በቲ ሓደ ወገን በቲ ሓደ ካልኣይ ወገንን ኮይንኩም ንሓትሕትኩም ተተኸታቲልኩም ነታ ናይ ኦሮሞማ ብልፅግና ዝበለፀ ኣጀንዳ እዩ ክልቴኹም ትመትዎም ኣለኹም ኣክንዲ ምሳኹም ትዋግኡ ንሓትሕትኩም ክትዋግሎም ልክዕ ከም ኣብ ኣምሓራ ዝገብሮ ዘሎ ንኣምሓራ ንፋኖ ብምልሻ ኣምሓራ ገይሩ የቃትሎ ኣሎ ተድነቲ ምልሻ ኣምሓራ ዓቕሚ እንተዘይረኺቡ ድማ ብናይ ብልፅግና ስፔሻል ፎርስስ እናበለ ናይ ሰራዊት ናይ ኢትዮጵያ ኢሉ ከዓ ነቲ ኣምሓራ የዳኽም ኣሎ እታ ዓባይ ሜጀር ፕላን ግን ክንደይ ግዜ ኣብዚ ቻነል ነጊርና ኢና ህዝቢ ኣምሓራ ከይበዝሕ ህዝቢ ትግራይ ከይባዝሕ ቁጠባናቶም ክርመስ ብኩሉ መንገዲ ድማ ክንብርከኹ ብግምጣሉ ንሳቶም እናተረመሱ ኣብ ውግን ዕግርግር እናሃለዉ ከለዉ ህዝቢ ኦሮሞ ብብዝሒ ክዓቢ ብቁጠባ ክዓቢ ብቴክኖሎጂ ክዓቢ ሽዑ ድማ ዋላ እውን እቲ ዲሞክራሲ ዝበሃል ተተኣዊጁ ሓቀኛ ዲሞክራሲ ተመፅዩ ህዝቢ ኦሮሞ ብብዝሒ ብቁፅሪ ብዙሕ ብትምህርቲ ላዕሊ ብቁጠባ ሓያል ስለ ዝኸውን ቦታ የብልካን ትግራይ ድማ ጌም ኦቨር ክኾነካ እዩ ማለት እዩ ስለዚ እታ ጌም ሕቶ ናባኻትኩም እያ ንመለስ ናብቲ ፕላን ዝግበር ዘሎ በዓላቶም ዝብልዎ ዘለዉ እጂ ታይም ዝብሉ ዘሎ ፊስካል ዲስፒዩትስ ኣብ ናይ ትግራይ ፀገማት ዘሎ ከምኡ ድማ ናይ ባጀት ፀገማት ዘሎ ምስቲ ፌደራልን ካልኦት ዞባዊ ምምሕዳራትን ኢንዲፐንደንት አፋር ሙቭመንትስ አፋር ድማ ናፃኑ ክኸውን ዝግበር እዚ ውሽጢ ሃገሮም እዩ ውሽጢ ሃገርኩም ዘሎ ፀገም እዩ ካልእ the region's instability is shaped by fear of encirclement and strategic recalibration ኣብዚ ዞባ እዚ ዘሎ ፀገም ድማ ከይክበብ ዝኾነ ሓይሊ ንኸይክበብን ስትራቴጂካዊ ዳግመ ግምታት ንምግባር ዝግበር እዩ tactical maneuvers and strategic timing ይብላሎጂ ኣፋር ኣሳልት እዚ ናይ ኣፋር ውግእ መዓስ ኮይኑ ይብሉ ኣለዉ በየን የተሓዝዎ ኣለዉ ረዩ ክንምንታይ ናብ ኤርትራ ከፀጉዕዎ ናይ ምድላይ ሕልሚ ናይ after Eritrean President Isaias returned from Cairo ፕሬዚደንት ናይ ኤርትራ ካብ ካይሮ ምስ ተመለሰ እቲ ናይ ዓፋር ኩናት ጀሚሩ ስለዚ ኤርትራን ግብፅን ኣብ ግብፂ ተዘራሪቦምሉ ስለ ዝመፁ እዮም ኣብ ርእስኹም ይሱ ካልእ following Prime Minister Abiy Ahmed's parliamentary address ኣብ ፓርላመንት ኣብ ባይቶ ናይ ድሕርቲ ኣብ ባይቶ ዝተዛረበ ኣብ ባይቶ ኮይኑ ውግእ ኣዊጁ ስለዚ ውግእ እንዳራዊጅካ ውግእ እንተመፂካ ክስንብድ የብልካ ወይ ከዓ ከምዚ ሕጂ ትንፍሕዎ ዘለዎም ክትንፍሑ የብልኩም ንኤርትራ ልኡላውነታ ከምዚ ክህስን ከምዚ ኣምንን ብተደጋጋሚ ገሊፁ ንተጋሩ ድማ በዓሉ ብግምጣሉ ውዕል ፕሪቶሪያ ዝበሃል የለን ኢሉ ምክንያቱ ምስ ጻድቃንን ረዳእን የገይሮም ሶም ካብ ጅባይ ኣለው ቤላ ገይረ ብሪሞት ቋፀሮም ኣለኹ ኢልዎ ስለዚ ውዕል ፕሪቶሪያ እውን ኣጥፊዎ ምምላስ ናይ ዝኾነ ይኹን ከምዘይብሉ ኩናት ናይ ኣምሓራ ጠጠው ከብል መደብ ከምዘይብሉ ዝኾነ ይኹን መደብ ከምዘይብሉ ነጊርዎም ስለዚ ንኩሉ ሰብ ነቲ ዘለዎ ቃልሲ ንክሕይል ገይርዎ ንቐፅል ካልእ እንታይ ይብሉ ኣለዉ one day after Egypt's foreign minister warned Ethiopia would remain land blocked until judgment day ሓንቲ መዓልቲ ድሕርቲ ናይ ግብፂ ሚኒስትር ጉዳያት ወፃኢ ባድር አብደላቲ ኢትዮጵያ ክሳብ ምፅኣት ናይ ክርስቶስ ወይ እውን መወዳእታ ናይ ዓለም ኣፍ ደገ ባሕሪ ክህልዋ ኣይኮነን ድሕሪ ምባሉ ዘጋጠመ ይብሉ ኣለዉ ኣተሓሓዙ ወፅሞ ጌርኩም ዘይተሓሓዝ ነገራት ኣብ ውሽጢ ዓድኹም ዝግበር ዘሎ ምስ ናይ ደገ ሓይልታት ምትሓሓዝ ከምዚኣቶም ፕራንክ ዝኾነ ሃገር የለን ቀፂሎም ድማ TPLF and Eritrean PFDJ possibly under the guise of Fano militia attempt to open a new front in Amhara's Wollo Gashana axis ካልእ እንታይ ይብሉ እዚ ናይ proxy war dynamics ህወሓትን ናይ ኤርትራ ህግደፍን ብሓደ ኮይኖም ምስ ፋኖ ተሓባቢሮም እንታይ ገይሮም ይብሉ ኣለዉ ነቲ ናይ ወሎ ጋሽና ዝነበረ መንገዲ መስመር ዝሓፀውዎ እውን ኣካል ናይቲ ኩናት እዩ
Afar incursion may be probing maneuver to test Ethiopia's military response. بزنا عفار تغير زلو متكعت دما عقمنا إثيوبيان دلونتنا إثيوبيان نمفتان استجبرك كون غلي انتاي كغبريم دفتنهم فانو دبيلا غيري دكركم يلا كل سدير يلا نعم نخلط عام 3 عام دنريكم يلا سراويتكم تاع عينت عقم خمزلو درونات لنا تكنولوجي كزينا تبلو ابايتا كن زمارخن زواردن سراويتكم قصيلو انت بلالو ابزي ناب ايجيبت لونج تيرم استراتيجي سبورت ساف اب جبسي اب سودان نتي سراوي سودان يدغفلو cultivate ties with Eritrea and TPLF مس إريتران هو حاتن زمدنا لهم seek port access and influence in Djibouti and Somalia ناي أفضل بحري وودب دما أب جيبوتي دليلو كم دما بسوماليا promote the race security forum يعني إثيوبيا ملو بملو كم ساعة وان أدل كم زي بلوم يوم زغل زلو صبوا قبرتكم Egypt's risks. Now Egypt risk انتايو Egypt's arms to Somalia risks division to Al-Shabaab, diversion to Al-Shabaab. Egypt's port policies could threaten Ethiopia's trade lifeline. Ethiopia's landlocked status remains. بس كل تري وزلهم أوياتيو. لذي أتي أوياتنا توم تبغي مغنياتو أنزانا تومن فرهنا تومن رعدنا تومن تبغيرهم يقلت الناس لزلوا لما لسابتا برهانة كبلات أنها. ዲፕሎማሲው ኪሳራ ሙሉ ለሙሉ ወታደራቱ ናይ ወታደራው ቁመና ጥራሕ ዘይኮነስ ብዕድመውን ዘይበሰሉ ንኢትዮጵያ ናይ ኢትዮጵያ ጂኦግራፊ ዘይፈልጡ ዝኾነ ዕጡቕ ዝማርኾም ዝኾነ ዕጡቕ ማለት ፍቀዱ ድፋዕ እናበኸዩ ቲክቶክ ገለ ቪድዮ ዝለቅዎ ምርኣይ ይኽእሉ ንኢትዮጵያ بزوان إيدان بخبدي إيدان زفلت سراويت يهوديك لعشرة شعاتي عامة ملو زحانة سراويت يلا يحجي سلازي سراويت ون معري سراويت تزيبلكا إيكونومي خاون طفش تخوينو بوليتيكا خان دبلوماسي خاون ون زخسارة تخوينو انت حسكا يا خان لابو كينات خطاءات الزبل بتاع بخبيتي سخون حزي استفلا ليوناي وارفير تكنولوجيس بزعكم ميكانايز موترايز حيل اير درون قال تطقيمو افتنا مجمريا خلت سمون ثلاثه سمون لعلنا ركب خالي من الوقت مال تغيرو خلت سمون ثلاثه سمون كنخيرت توغ بيزيكال اديس ابابا زوريا يخو اديس ابابا زوريا يخو سو انا بحفش انت خبل زدلي ابي حمد وقع خفتوين بتقراي حجمر كون أبيرتا يختصل تقنعوه فيشكا وانت نفحو تنفح فيشكا ناتونا يعيد مسلطان محتصاريتو فيشكا ياخدكون زي ياخدكون تخلي لي أنا زعما عرمي ولو قالوا إيكونومي ناي كوينات خمي إيكونومي خمزور لعبت عم خبيدي لعشرة شعاتي عامة مولو استوى هلالنا يهوديك إيكونوميس أو كوينات تقرأي ترحيات وديها حزم سيرتاون قطمي ولا مش فانو ولا مش اونكون مش مولو مش كلهم إثيوبيا يقطم زلو السبزي exactly ስለዚህ እዚ ትኩነታት ከሆን ከሎ ካል ገጽ ማይቲ ዝገብሮ ዘሎ እንደራ ድማ fixed on the Red Sea, a region that has become a focal point for global anxiety and strategic maneuvering. Once a tranquil maritime highway, the Red Sea now pulses with uncertainty and risk, its waters transformed by the shadow of conflict. The predictable flow of container ships, lifelines of global commerce, has been shattered by the relentless drumbeat of war and the ever-present threat of violence. On a moonless night, a Houthi drone strikes a commercial vessel near the Bab el-Mandeb Strait. ናይ ባሕሪ ጸጥታ ናይ ባሕሪ ኩነታት ናይ ቀይ ባሕሪ ኣገዳስነት ካብ ግዜ ናብ ግዜ መዛረብ ናይ ዓለም ኣብ ኮይኑሉ ዘሎ ፕሮፓጋንዳ ናቱ እንታይ መስል ስምዑ የሚሰጡት ሚቻል የሆነ ኢንትረስት እና ሚቻል የሆነ ጠቀሜታ ስላለው በዛ መሰረት ችግሩን ንፍታ ነው። ነገር ግን ይሄ ዴፍስ ኢር ይላል በምዕራቡ ሀገር አሜሪካ ማለት ማይሰማ ሰው ጆሮ ውስጥ ነው የወደቀው። ምክንያቱም በሚያሳዝን ሁኔታ ከአስመራ መንግስት ምላሹ እሺ ነገ ነበር ቀደም ሲል በተለይ ኢኒሺዬቲቭን ወስደው ጠቅላይ ሚኒስትር አስመራ ሄደው ህዝቡን በደም ተቀብሏቸው በሰፊው እንደገናም ጥሪ አድርገው ፕሬዝዳንት ኢሳያስ አዲስ አበባ መጥቶ ኢትዮጵያ በሰፊው እንደገና ደግሞ ተቀብሏቸው ስላሰቡን ጉዳይ በደም ተነጋግረው እንደገና ሌላ ቀን ሄደው አሰብም እንትን ብለው አላማው ግልጽ ነው። ደብቆሽ የለውም። እንጠቀም አብረን እንደግ የሚል ነው። ምክንያቱም አሰብ ለኤርትራ በጣም ሌስ ሲግኒፊካንት ነው። ምጽዋ
زتريو زلهم بحفشا نيرترا تقبرنايو تعويت ويون بحدا كنسرح زبلنا يوسي أب تمام إزني إيرترا تمام إزني بعتنا يتقدست لنا ناي ملوستلون بمبال ناي استماسلو زربا أيو كزارب زفتن زلو نيرترا أب كتسالي أب تلفزيوننا مثلا نيرترا كتباناتا تطويلو زدرقة تسفازي بالله هاجر مسعيات المته أب كومبليت لاب تفعت قص أتخيل دلا نبلا نقوم شيتني أما عتكني انترفيو قبرا فلتني بس صف كند منتاي كمتا كراباتانا تو مستي كبدنا تو تكراباتانا تو حنيقة حيزاتو زلات مسلمو نايم سنفاس أقوم جلود مسلا كفتري خلها كوما عينات نايت بوليتيكا ديسبريشن دماتري كل تزاربو زلود ما چنكت إيرترا كم جلا يزنقر بات أبزي حدا حبريتا وصيلو مغنياتو كلت حبريتات كبكم زياتن أقدسين حنتي لنكني نتايلو نيروك المستوى نجزيت ذكرويخ ما بزم مسمعوا زيا የቀይ ባህር አክሰስ የሰጠው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው አያውቀውም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔው። የለም የኢትዮጵያ ሕዝብ ሪፈረንደም ወስኖ እንዳይሆን እንዳይባል ነበር ለኛም ያኔ የኢትዮጵያ ሕዝብ ያልወሰነው ተወካዮቹ ያላዩት ቢያንስ بارتاي زبلنا زلو أبز تري وزناكم أفدق ودبنا إرترا كوسط كلسي من يافكيدو نابله نزا فيديو زيادة ما كم زجيرهم تم أكتيفيستس ناتو بزسف حمل كعد زارب ولا هجي كابينا ناتنا يفلطوني نيرو كالي نجرون زنبوري نبرن نابله حوس مررة زلو وجن نهو حتن ني منقسي إرترا بحدا بمتقع نتاقينات كجبراز دلي سمعتنا متن كافي تتكيم الله انتو خوني اتي قداي أبزي حدا إيرتراوي بوست جيروان يروريان يربزي انتهى تبل شبتي لاني الكات زارب زلها ثلاث أربعة statement of on the ثلاث أربعة ورحمشته شحن شعتميتين تسعان سلستن Minister ناي Foreign Affairs of the Transitional Government of Ethiopia on the recognition of Ethiopia Ethiopia of the sovereignty and independence of Eritrea يلو أبقلت ورحربعت جنبوت ثلاث أربعة شحن شعتميتين تسعان سلستن ني ناتسنة إيرتران لولاونة إيرتران أفلوت أهيبو كم زنبرة من غير وايفلتين هيبل نيرو دوكمنتنات كاي زيلوم دما أبغوتسو يدر بيولو سلازي this is also another drama زخني يخون شبت عبزي بلو بعلوم منقسي تبيع نتكونتات تري فرندم إيرترا كم استعذبو فتحاو كم زنبرة مستفز مدما أفلوت كم ذهبه أبتناتو مزاج بتاعي رخبنا ينزل زنبرة حساول لغباء سلازو خنبر نتكونتات كل سبز فلط زنبرن أما زاجبتنا إثيوبيا صبوا غيرو تقميت زلوا مخانون مفلات يدلي يقداس أبشفتنا زلوا منقسي أبزيا حنت بزيا صبوا غيرنا هنا تحازلكم زعبا بحرن كال إند زارب زلوا منقسي جوارن تايلس كوتيو أبزو قدايزي إمارات كمي جيران إثيوبيا إماراتي نحمتن نأبن تتكيما كمي جيرا وركي تتكام كم زلا كابزن كاب سودان كاب إثيوبيا نيلو أب the UAE Arab the United Arab Emirates increased its gold imports from Sudan by 70% last year. لك أبتك زي قالوا لهم كيناتن إمارات ناي ورك سرقناتا بزسف حمل كي يغطس لهم ولا نا إثيوبيا كابتك رايد وصل له وركي أب إماراتيو زخيت زلوا يزبال. So the Sudan is not an isolated case between أمانجو إسرائيل حدا ننتي برتو كينات أبزك هذا اللي زنبرة ناي إمارات ناي وركي زوسدته كابيتابيا import مالتيو is staggering 1.1,000% from حدا 3 طن أب إسرائيل زنبرة نب 15 طن كم استغيره أب إسرائيل حدا يزنقر جلو سلزي كويناتن أجرجرن إمارات كم يجرا كم ترب حلو directly أبدي رسول زنبرة كوينات مالتيو كم يجرا كم زرب حتيو إمارات زي جواراتي وزلو what was happening in Ethiopia حجون كوينات كجبرنا بتقرأي كجبر كله توركي نمسرع عبي متشونت كفتر كم زغنين what's happening in Ethiopia during the same period that the bloody Tigray civil war during which an estimated 1 million people lost their lives. So, whether in Sudan or Ethiopia, an increase in bloodshed seems to coincide with an increase of gold exports to UAE. مالتي تنقق بزبالك على تيزنا جرزلو أبغزي دماو كينات كهات كله السودان يخون أبي إثيوبيا وركي نبي إمارات ببزح كم زغيد نعزبيلو
بقمت على إمارات ما نزوم نايكونات نعبيخون كمون حميتي معبول أصوارات كالكالن نعبت نتنا يكونات منفسناتهم كم تناو حزلا غيرو جوار حنتي نبحكي كبات زخونت دوتش فيل لو ناوتي وني اليونايتد عربي إماراتس اوكي تا ريبورت كاباتهم زوصتها كابزوم دوتش فيل لأفريقيا زبل زوصتها سلازي إمارات وردو زلو صفعيت نبحكي بميديا درجة كنتات ناتهم ناقددي خيط كم زلون كاب غزي ناب غزي دما كم عينت كسي قبل علي إمارات يقتلالو إذا دما انتهي زفتر زلو نتي سرعات ناي إمارات أبي بريشر يقبر لولو نشتيكو طبايو من البات مزغزي كفنجر زغليو حجي نابتا. Coins are usurping part of the role that we thought Bitcoin would play. So our bullish forecast out there is 1.5 million by 2030. Given what's happening to stable coins, which are serving emerging markets in a way that we thought كاتي وود كم تري وازل لهم دحري كندي عمتات يا مالتيو دحري 5 عمت وي 4 عمت مالتيو زي حج 100 شح زلو كبابي 100 شح 200 قالن شح زلو بيتكوين هذا بحمشته 200 حدا ب5 مليون كونيا تبل دلا نزز زتبلو زلا زدقف دما اب مجمري اب سي ام بي سي تبلو زلا ابي هاغراو تلفزيون وي حدا ابي مين ستريم ميديا يكالاي دما زيا عباي انفستر يا كابتن كونسيو تازبلعت انفستر تبهالي اول سلازي ترى سبات يكونوا تم مخرج بهم زلو زدل مصنعات غيركم زدل تمرت وسيتكم زدل وسانه انت غيركم صباح نغو دحر 5 عمت من البات ولا فرق نايت تبلو زلا انت خوينو تخرعلو تخوليكم سلازي እቲ ጉዳይ كحلفكم يبلون وديلو خلو ابز حجي ተጠቀሙ ለኩም ይደሊ let's continue የብደት መንፈስ ነው አገሪቱ ላይ የተለቀቀው ሰው አብዷል ማበዳችን የምናቀው ወይ ከተገረፍን በኋላ ይሆናል ግን አሁን በአሁኑ ሰዓት እኔ የምደመድመው ምንድነው የኢትዮጵያ ፖለቲከኞች አብደዋል የኢትዮጵያ መሪዎች አብደዋል ጤነኛ ሰው ትንሽ ነው ያለው ያበደ ደግሞ ምን እንደሚያደርግ መገመት ተከል ኣብ ኢትዮጵያ ዘሎ ፖለቲከኛ ዝተጸለለ እዩ ስለዚ ኣብ ኢትዮጵያ ዘሎ መርሕነትን ፖለቲከኛ ዝተጸለለ እዩ ዝብል ዘሎ ቃል በቃሉ እቲ ናይ ፓስተር ዲገለዩ ምዝ ዘሎ ከምኡ ክንብል ከለና ካብ ዜሮ ተበጊስና እቲ ዕብዳን ከርእየኩም የገለ ዓይነት ዕብዳን ሌላ ግን ህዝቡን የመናቅ አታውቁም አትረዱም እኛ ነው ደም የምናቆይ ማለት ነው ኢትዮጵያ የሌላትን ያልነበራትን ያላጣጣማችውን ነገር አለም እየጠየቀች ያለችው ምታቀውን ነገር የነበራትን ስታጣጣም የነበረውን ነገር ነው ይሄንን ነገር በምንም መከለል አይቻልም በምንም መሸፈን አይቻልም ሕጂ ኣብ ደገ ባሕሪ ዝብል ዕብዳን ናበይ በፂሑ ለመሲልኩም ክልተ ነገር ከርእየኩም የድሕሪ ኣብቲ ኩናት ክንሓልፍ ስለ ዝኾንና ሲኖራት የምታጓጉዛቸውንም እቃዎች እንዲሁም ደግሞ የወደቡን ክራይ በ90% ሚሊዮንስ ኦፍ ዶላርስ ስለሆነ ወጪ የምታደርግባቸው ለዛ ክራይ ስለዚ እቲ ናብቲ ንሽተይ ወለዶ ከመይ ጌርካ ነቲ ናይ ኣብ ደገ ባሕሪ ናይ ወደብ ክራይ ክጎድለልናዮ ወሪርካ እንተነስካ ማለት እዩ እንግዲህ በዚህ መሀል ውስጥ እንግዲህ ኢትዮጵያ ባህሪ ማለት ጉዳይ እስካሁን ያጣነው ከኢኮኖሚና ከእድገት ጋር በተያያዘ ነው የተጎዳነው መረዳት ራስን የመሆን ራስን የመፈለግ ለስላሴ ጊዜ እንዲሁም ከራሻም ከአሜሪካም ጋር ባይሃድግ ጊዜ አሁን ደግሞ ከሁሉም ጋር ስለዚ እዚ ንሪኦ ዘለና ስለምንታይ እዮም ዝጥቀሙሉ ዘለው ነቲ መንእሰይ ከምዚ ጌርካ ብሬን ዎሽ ተጌርካ ድማ እንታይ ትገብር ኣብዚ ከይዶም ኣብ ካርታ ኣትዮም እንታይ ገብሩ ኣለዉ ረዩ እዚ ብዙሓት ኤርትራውያን ጫውጫውታ ገይሮም ዝገልፅዎ ዘለው እዩ ኣብ ካርታ ኣትዮም ኣብ ጉግል ማፕስ ኣትዮም ወይ እውን ኣብ ካልእ ናይ ማፕስ ዘሎ ኣትዮም እንታይ ገብሩ ኣለዉ እስከ ንኢንተርነት ጌጋ ሓበሬታ ንምሃብ ማለት እዩ ስለዚ ኣብ ዓሰብ ኣቲኻ ኣብቲ ዓሰብ ቦታ ከድካ ነቲ ሎኬሽንስ እንታይ ኢልካ ቢዝነስ ከም ዘለካ ትካል ከም ዘለካ ሬጂስተር ትገብር ኣብቲ ቦታት ማለት እዩ ስለዚ ኣትዮም ኣብ ናይ ዓሰብ ቦታታት ከይዶም እቶም መንእሰያት ማለት እዩ ብሽም ኢትዮጵያ ይፅሕፍዎ እሞ ናይ ኢትዮጵያ ንብረት ነይሩ ኢሎም ንዓለም ከጋግዩ ንሕጊ ናይ ዓለም ከጋግዩ ማለት እዩ እንተወሓደ ግን ነቲ ናራቲቭ ናይ ኢንተርነት ነቲ ኣርቲፊሻል ኢንተሊጀንስ ማኒፕሌት ንምግባር ዝኽየድ ዘሎ ስጉምትታት ንርኢ ኣለና ስለዚ እዞም ሰባት እዚኣቶም ተጨሊሎም ዓቢዶም ክብለና ከሎ እቲ ፓስተር ማለት እዩ ካብ ዜሮ ዝተበገሰ ኣይኮነን ነዚ ገይሮም ድማ ኣፍ ልቦም ነፊሖም ከም ትሪእዎ ዘለኹም ኣድ ዮር ቢዝነስ ተባሂሉ ወይ ከዓ ኣድ ዳታ ፕሮቴክሽን ገለኢሎም ዮር ኦፒኒየንስ ኣባውት ማፕስ ተባሂሉ ኣብዚ ፅሑፍ ብምእታው ነቲ ነገር ኣይትዮም ይገብርዎ ኣለዉ ሪፖርት ኣን ኢሹ ቹዝ ኣን ኦፕሽን ስለዚ እቲ ዘሎ ኣሽማት ክቕየር ከም ዘለዎ ገይሮም ተጋጊ እዚ ሰርች ፎር ገለመለ እናተገበረ ዝገብርዎ ዘሎ ሽጣራኻ ዶኩመንት ገይሮም ይነግሩና ኣለዉ ምናልባት እዚ ንበዓል እቲ ዝገብርዎ ዘለዉ ኤቪደንስ ስለ ዝኾነ ክቕመጥ ኣለዎ ፍራውድ ኢንፎርሜሽን
ናይ ኤርትራ ቦታታሲ ብጌጋ ዝተገበረ ከም ዝኾነ ኣብዚ ድማ እቲ ሽም ናይ ኢትዮጵያ ምዃኑ ፍራውድ እናበሉ ሪፖርት ይገብርሎ ማለት እዩ የኣይ በኣታቶምሲ እቲ ጉግል ማፕስ ዘሎ ናይ ኢትዮጵያ ንምግባሩ ዝግበር ዘሎ ኩነታት ምዃኑ ኢና ንርኢ ዘለና እዚኦም ሰባት እዚኣቶም ክንደምንታይ ርሕቀት ክኸዱ ከም ዝኽእሉ ነገራት ንምስራቅ ንምብልሻው ድማ ተደጋጋሚ ንርኢ ኣለና እዚ ድማ ኣብ ቅድሚ ዓይኒ ገይሮም ባዕሎም ዝገብርዎ ዘለው እዩ and someday ተተሓሳስበና ጉዳይ ክህሉ ከም ዝኽእል ምፍላጥ የድሊ እዚ ናባኹም ኣቕሪብና ኣለና እቲ ስርቅን ተንኮልን ክፍኣትን ድማ ተተገምጢሉ ናብ ነፍሶም ይድመጽእ ዘሎ በናይ መንገዲ በዚ መንገዲ ከተማና በምዕራብ ጎንደር ቀጠናዎች ከባድ ውጊያ መካሄዱ ተገለጸ። የአፋብሃ ቴዎድሮስ እዝ 3ኛ ጎጃም አገው ምድር ክፍለ ጦር 10 አለቃ ኤፍሬም ብርጌድ ዛሬ ጥቅምት 26 2018 ዓ.ም ወደ አዲስ ቅዳም ከተማ በመግባት ያገዛዙን ጦር ከጥቅም ውጪ ሲያደርገው ውሏል። ያገዛዙ ኃይል በከተማ መውጫና መግቢያ ጨምሮ ምድሯ ላይ ሁሉ የቆፈረውን የቁም ምሽግ በመተማመን ከተቀመጠው ሰራዊት ውስጥ ግማሹን ከፍሎ ኬላ ዘርግቶ ለመዝረፍ ያደረገው እንቅስቃሴ መክሸፉም ታውቋል። በዚያው ቀጠና የአፋብሃ ቴዎድሮስ እዝማ የወላጆቻችን አይደለም እዚ ትሪእዎ ዘለኹም ሰራዊት ናቱ ብሓያል መኸተናይ ፋኖ ካብ ግዜ ናብ ግዜ ወላ ታካይዳ ናይ ፋኖ ክትሪኦ ከለኻ ናይ ብሓቂ ወኒ ዘለዎ ሰራዊት ጥራይ ከምዚ ዓይነት ጉዕዞ ዝገብር ናይ ኣብ ሰራዊት ከምዚ ዓይነት ክትረቦ ኣይከኣልን እዩ ለንቀለ ድማ በተፈዳሕ ስለ ዝበሎ እቲ ፊልድ ማርሻል ኣብዚ ስምዑ የወላጆቻችን አይደለም እጅ ከመስጠት አንድ ቀን ማደር የለንም መሞት አለብን ብለን ነው ወደ ውጊያ የገባ ነው። ስለዚህ ኢድና ካብ መሃብ ኢድ መሃብ ናይ ቦታትና ይኮነን ካብ ኢድ መሃብ ሞት ይዕሸና ኢልና ኢና ናብ ኩናታት ኢና ይብልለው ኣብቲ ኩናት ዝኣተው ከምኡ ኢሉ ሰለለ ሰራዊት አባታችን ከምኡ ኢሉ ምሂሩ ዝሰደደ ተማርከዋል በሉት እንጂ አባታችን ተማርከዋል አባታችን ተማርከዋል እኛም ተደግመናል አቦታትና ተማሪኾም ንሕና ድማ ተደጊምና ደድሕረይ ዓውቢል ክበሉ ይብሎም ኣሎ ፋኖ ስለዚ ንሱ ዝብሎ ዘሎ ዘረባ ዳርጋ ትዝበለፀ መስሓቂ ኣብ ሶሻል ሚድያ ኮይኑ ዘሎ እዩ እቶም ናይ ኣምሓራ ድማ መዋዘይ ረኺቦም ምሉ መዓልቲ ክጭፍጭፉ ወይም ዝውዕሉ ዘሎ በዚያ ጌርና ክንሰግር አባቶቻችንም አይደለም ታሪካችንም አይደለም ምናምን የሚል ንግግር አለ እስኪ እንስማው እጅ መስጠትማ የወላጆቻችን አይደለም እጅ ከመስጠት ማደር የለም ሐሳቡ ጥሩ ነው አይደል ሐሳቡ ጥሩ ነው እጅ መስጠት ለኢትዮጵያውያን ሞት ነው እጅ ከመስጠት መሞት ይሻላል አንድ ቀንም ማደር አያስፈልግም የሚል ንግግር ነው የሚያደርገው ችግሩ ግን ይሄንን ጦጦ በልብላ ያዴግ አንድ ጥይት በጆሮ ስር ስተኩስ እጅ ወደ ላይ ብሎ ተማርኮ የያዴግ እስረኛ የነበረ ብርሃኑ ጁላ ሲለው ነው የማያምረው እቶም ዝዛረብዎ ዝነበሩ ከንታይ ይብሉ ነይሮም ይኾኑ ብዕለቱን ብሰዓቱን ብኩሉ መንገዲ ተማረኸሉን ገይሮም ነዚ ሶሻል ሚድያ በፅቢፆም እዮም ቀኒዮም ትጁላ ዝበሃል ድማ አይ ቲንክ ኣብታ ዝነበራ ጉድጓድ መሓሸቶ ነይራ እንታይ ክገብር ይካባወት እዩ ዘይትኸውን ቃል ኣውፅኡ ባዕሉ ጎል ከም ዝኣተወ ዝንገር ዘሎ ፋኖ ድማ መዓልታዊ ከም ትሪእዎ ዘለኹም ብዙሕ ዓይነት ምንቅስቃሳት ይገብር ኣሎ ገጅፍ ዝኾነ ረፅሚ ኩናት ይግበር ኣሎ ብዙሓት ሰራዊት ገሊኦም ኣድቢዩ ይማርኽ ንገሊኦም ኣብ ካልእ ቦታ ይማርኾም ኣምሓራ ድማ ኣብ ክልል ኣምሓራ ድማ እቲ ብልፅግና ብዝከኣለ መንገዲ ብዙሕ ፈተነታት እዩ ዝገብር ዘሎ ክሳብ ሕጂ ድማ ክሰልጦ ይከኣለን ኣሎ ስለዚ ሚድያ ኣፈና ስለ ዝገብር ዘሎ ኢንተርናሽናል ሚድያ ስለ ዘይዛረበሉ ዘሎ እምበር ገጅፍ ኩናት እዩ ዝካየድ ዘሎ ኣብ ክልል ኣምሓራ ፋኖ ድማ ኣብዚ ሕጂ ዘሎ ፋኖ ናይ ብሓቂ ሓያል ተመክሮ ይሒዝ ዘሎ ንፋኖ ድሕሪ ሕጂ ክንዕቆ ዝኽእል ሓይሊ ክህሉ ይክእልኒ ምናልባት ኣቢ ምስ ፋኖ እንድሕሪ እዚኣ ምናልባት እየ ዝብለኩም ከም ገለ ኢሉ ናይ ኣምሓራ ጉዳይ ብሰላም ተዓሪፍሉ ንብሙሉኦም ፋኖ ናይ ፌደራል መንግስቲ ወታደራት ገብሮ ምዃኑ እዩ ምክንያቱ ሰራዊት ናቱ እቲ ብልፅግና ሰራዊት እንታይ ምዃኑ ርኢዎ ኣሎ መን ኣብ ኩናት ሓያል ድሮ ተፈሊጡ ኣሎ ስለዚ እቲ ኩናት ናበይ ገፁ ይኸይድ ኣሎ መን ኣብ ኩናት ተመክሮ ዘለዎ ዓቕሚ ዘለዎ ብቅዓት ዘለዎ መን ከንቶ ዝኾነ ኣብዚ እዋን እዚ ንፁር ኮይኑ ኣሎ ሕጂ ናብቲ ኣብ ወገን ትግራይ ዝንበብ ዘሎ ኩነታት ክንሓልፍ ምስታ ናይ ባሕሪ ዝበልዋ መጀመርያ እዚ ናይ ኩናት መንፈስ ለንቀነ ብርሃነ ዝበላ ከምኡውን ክልቲኦም ዝበልዋ ኣብዚኣ ክልተ ዘረባ ክበኩም እየ ስምዑ እስከ
زي فترس نعو تخكل أنصار تجري أنصار الله وتجري زجبر زخوان عينة زجورو تخكل تجري دم حزقو مسير ترى خوي ناس أنصار برانجولا تكوسيه يبلت تتكوس كنا مرال لنا الله خلي قداي تنحن كفلت زلوا مالك حزقن تايز بهالزلوا نعوم سايكونكم كا تاك تجري تفتصمت أبي ترى فتصموات وين عين فتصمن سلازبلك مسير ترى ركبلك مسير ترى سلام يزدل سلازبلكاس مسير ترى خونكا إثيوبيا تفلس تسرح لها مغنياتهم لساتهم زي صامودو نمفرح سلازبوي بايزوي زي صامودو صنتت نفصام سلازبوي سو كل ነገር በትናቶም ልክ አይደል ናይ ትግራይ ቆዋም ኮ ግልጽ ነው ምስ ኢትዮጵያ ሰላምን አንደሊ ተዋዓልና ለና ምስ ኤርትራውን ምስ አምሓራውን ኩሉ በሰላምን በሕግን ይናንፈቶ مس عبدن برز ملكت دما نمن يزملكت نيرو نمنكس إثيوبيا بايزو بزعبة خحدت بزعبة تم دخو قاعد كله ننو علىهم تهاجو يلو خافتي حزو وزن وره دنبر لغي وزوزة ما إثيوبيا سراويتي ولا نجي لها تايز بزلو تاي خون زدوليو good እንግዲህ ጦርነቱ ተጀምሯልኝ ጉዞ ወደ አሰብ የሚለው ጉዞ ወደ ትግራይ እንደሚለወጥና እንደተለወጠ ከሁለት ቀን በፊት ነግሬያችሁ ነበር ያው እንግዲህ ላለፈው 2 አመት የተጋሩ ወይም የቲፒኤልኤፍ ካድሬዎች ዝምታ ላይ ነበሩ ምንም አይነት ሰላማዊ ሰልፍም ሶሻል ሚዲያ ላይ ማክተብ አልነበሩም እንደውም እንደ አማራ መስለው እንደ ኦሮሞ መስለው የተለያየ ፕሮፓጋንዳና አጀንዳ ሲሰሩ ቆይተዋል አሁን ገና ከመጀመሩ already የድሮ ገንዘባቸው ምን እየገዛ እንደሆነ ተመልከቱት እንግዲህ ይሄ ጋንተር ይባላል ፌሊንገር ጆን he is chairman of the Australian Committee for NATO كم تريوم زلهم انتاينا نسمع زلنا اذا زربازيا قنيايا تبلع على تريو زلهم غونتر بحال حدا كبزم اوسترايف كاب اوستريايو اكلنا ممبر نيتو قلملي زبل انتايلو I call for Tigray public independence no Tigray Republic independence from ex-Ethiopia ተደጋጋሚ ኢትዮጵያ ክትፈርስ ዘለዋ ዝብሉ ሓይልታት ወይ ውን ትግራይ ሃገር ክትከውን ኣለዋ ዝብሉ ዝነበሩ ሓይልታት ከም በሓድሽ ገንፊሎም ይመጹ ከም ዘለዉ ይዝንገር ዘሎ እዚ ድማ ብኩሉ መንገዲ ዝስማዕ ዘሎ ድምጺ ትግራይ ኩናት ተጀሚራ ነዚ ሕጂ ዘሎ ኩነታት ተጠቂማ ናይ በሓቂ ነቲ ሲቹዌሽን ክትምዝምዞ ይዘለዋ ትግራይ ከም ቀደም ኣይኮነን this should be something ቶም ትግራይ ኩናት ንምጹ ዘይተርፍ ተኮይኑ they have to take advantage of ናቱ ዕድላት ተጠቂሞም ናቶም ረብሓ ከሳልጥሉ ዘለዎም ጉዳይ ዝብሉ ሰባት ኣለዉ እዚ ዘረባ እዚ ናበይ ክኸይድዩ ኩላቶም ኢትዮጵያውያን ድማ ብዝተፈላለየ መንገዲ እዮም ዝጥምትዎ ዘለዉ እስከዚያ ብርሃነ ልፍዓተ ኣብዚያ ዝበላ ንስማዕያ እቲ ዘንጸላሎ ነገር ያው ለኩሉ ሰብ ፍሉጥ እዩ ካብ ጊዜ ናብ ጊዜ እቲ ኩነታት ናይ ትግራይ ናይ ኢትዮጵያ እናተኻረረ ዝኸደሉ ኩነታት ናይ ፖለቲካ ምህዳር ሙሉእ ዳርጋ እናተዓፀወ ፖለቲከኛታት ዘይኮኑ ኣካላት ናይ ፌደራል ኣካላት ህልም ዘለ ናይ ሓደ ፓርቲ ናይ ብልጽግና ኦሮሞ ፓርቲ ኣፈኛታት ፕሮፓጋንዲስት ናብ ዝኮኑ ጫፊና ንኸይድ ዘለና እታዋሁ ናይ ኩናት ዝብሎ ዘለውን ናይ ልሂቃን ኣምሓራ ሜንታሊቲ ብልተወሰነ መልክዑ ርዲእ ስለ ዘለዎ ምስ ባሕሪ ዝተተሓሓዘ ነገር ተልዒለሎም ስኸምፀኦም እየ እዩ ሰባት ኣብ ዙርዩ ንምዕሳል ዝገብሮ ምንቅስቃስ እዩ እዚ ከምናተይ ምናልባት ንሕና ለይንፈልጦ ኣብቲ እዋን ኩናት ኣብቲ እዋን ፅንተታዊ ኩናት ትግራይ መንግስቲ ኤርትራን መንግስቲ ኢትዮጵያን ናይ ባዕሎም ስምምዕነት ተዘይነይርዎም ማለት እዩ ኣነ እዚ ኸ ካብ መስኻ እዚ ትበኒ ዝብል ስምምዕነት ተዘይነይርዎም ካብዚ ወፃ ብዘሎ ኩነታት ኣብይ ኣሕመድ ዓሰብ ፍሕስቲ ኮይኑ ሳልሳይ ኩናት ዓለም እዩ ዝለዓል ናይ ዓለም ሕጊ እዩ ዝጠሓስ ትርጉም ሉዓላዊነት ትርጉም ዩናይትድ ኔሽን እዩ ዝጠፍእ ትርጉም ሕጊ እዩ ዝጠፍእ ዘይኸውን ነገር እዩ ዝብስሩ እዚ ናይ ዩናይትድ ኣረብ ኤምሬት ገለ ኣጀንዳ ሒዝካ ሽልካ ሃለውሎ ምባል ትኽክል ኣይኮነን እዩ ብስሩ እውን ኣነ ከም ትግራዋይ ማለት እዩ ኢትዮጵያ ዓሰብ ክትውንን ኣይደልን ኣነ ከም ትግራዋይ
حدقا إلانا متصنتنا يكون عند عصبونينا بجبوتي كراي خفيلاتهم مصورات كوس خميت قبلنا خمزلا سلن فلت مالتي ناي زازر بازيا شورني برهانه بزح صلي كتب صالو كم زخونت مغنياتو تازربا كم تايتل جيرو ما بتا فيديو جيرو مانيرو انا كم تግራዋይሲ ኢትዮጵያ ዓሰብ ንኽትረክብ አይደልኒ ምባሉ ከም ሓንቲ ዓባይ ዘረባ ነይራ እቲ ምክንያት ዝቦ ዘሎ ተሪኻዮ ግን ዓሰብ ኢሉ ዝመጽእ ንዓሰብ አብይ አሕመድ ንልምዓት ናይ ኢትዮጵያ ወይ እውን ንምዕባለ ናይ ኢትዮጵያ ዘይኮነ ኣጽዋሪ እዩ ነቲ ክገብሮ ዝደሊ ዘሎ ዕንደራ ብሕሱር ዋጋ ንዓዓት ሒዙ ብቁማር ተፃዊቱ ንኩናትን ዕግርግርን ከስፋፍሕ ነቲ ናይ ኦሮሞማ መስፈሕፋሕ ከምኡ ድማ ንሱ ንጉስ ዝኾነሉ መንገዲ ንምስላጥ ተደይ ኮይኑ ካልእ መንገዲ ካልእ ጥበብ ካልእ ብልሒ ካልእ ጣቋ ከም ዘይብሉ ይዝነግር ዘሎ ስለዚ እዛ ዘረባ እዚኣ ኣብ ብዙሓት ሰባት ኣትያላ ድሮ እቶም በቲ ሓደ ወገን ዘሎ ባንዳታት ድማ ከበሮ ሓምሓም ብዛዕባ ዘይኮነ ነዚ ናይ ባሕር ጉዳይ ጥርዚ ከብፅሕዎ ንኣብ ንምሕጓስ ዘይግበር ነገር የለን የባህር በር የማግኘት ጉዳይ ነው የባህር በር ባለቤትነትና ተጠቃሚነት እንደራደር ነው ቆይ ኖ አይደለም ልጨርስ እና ይሄ ነገር የድርድር ጉዳይ አድርጎ አይወስድም ከላይ ያለው ነው የድርድር ጉዳይ እንጂ ድርድሩ ካልተሳካስ የሚል ነገር ይነሳል እንግዲህ ድርድሩ ካልተሳካ አማራጭ ጦርነት ነው ይሄም ተነግሯል እንድምታው እሱ ነው ስለዚህ ይሄ ነገር ጦርነት ይመጣብላን ያለም ስጋት አለው ኢሳያስ ካሁን በፊትም በባድመ ጦርነት መጨረሻ ላይ መጀመሪያው ላይ ባድመ ሲያዝ ጥሪ አድርጓል አንዲት የአረብ ሀገር የተወረረች ነው አባል የሆነችው ሀገር የተወረረች ነው ስለዚህ ግብጽ ድረሱልን ሳውዲ ድረሱልን የአረብ ሀገሮች ድረሱልን የሚል ነው ያወጀው በነጋታው አሁንም የሆነ ያለው የሱ ነው እንግዲህ ስለዚህ እንደ መንግስት ይሄን ጦርነት የመጣብኝ ነው ብሎ ሊገምት ይችላል كم تري ور لهم كينات مرعى خوينو دسمعو بعد زي طواي رئيس زلهم قبر اسرات مالتيو حجون ايرترا كينات مصاخم زلو سلتردا زلا نغبص ردون كتبل كالو تغرات عرب ردون نكتبل يا تغوي زلا سلازي كينات دمصوم زلو يرايوم سلو زلو زبل زرباتاتيو كتاحز 99 شو من تنزنبره كيناتون كمو انت عرباويت هاجر تورر لايلو بريزنت سياس صاوعيد غيرو كم زنبره I don't know تناتو تاريخ سندات ناي تاريخ ابتنس بينو زحلمون زهوتو تون كاوز بقاس منچناتو سي كون زغل زبل امناتي زلني نريو زلنا كونتا دما اتكوينات نربحهم كون يلوم زموتو بفلاي جنرالاتن مرحت ناي تግራይ اب مسبلصغنا خوينوم تفلالي بروباغاندا زغبر زلو بزحاتيم زجو مديد بحال بتدغاغامي ابت ميدياتاتنا مص ام فكار زصاوت زلو خوينو كميركات سامورا جنرال سامورا الكادي غاب قدامي عصب ترادي كونسي عصب بصحي زملس وتحضر كلونا يكون نولا ايرترا كتقلل زدل مخانو بلا بلا نبله زفكره دحري زلو صادقاني الكا ردايلكا كلاتهم زياتهم نتي كوينات نعبن محغواس كبر حمحم زهر مزلو يم انتخون انتايلو زي جون مديد بلو صحيف لا يبللو تي ناتنايل اسمالاش صحفي زي جون منغاغ لو مبتعمي زحقسن زلو يلو قال عبشاشا عام خمسه يبلو يزاربيو درون ميغن انت زي كوينن كم تعبد مزنبرو عقمي سراويت ኢትዮጵያ ዳርጋ የብሉን ዩዝብል ዘሎ ታቂ ስለዚ ከም ትናይ ቀደም ዝነበረ እንተ ዘይ ኮይኑ ሎሚ አቅም ናይ ሰራዊት ከም ዘየለ ምናልባት ተንድሮና ደንገለን ዝብለት ዘሎ ሰንተ ዘይ ኮይና ካብ ወፃኢ ኣጽዋር ወይ ወታደራዊ አቅሚ ኣለኒ ግን እቲ ኣጽዋር ስጥራይ ዘለዎ ካልኦት ሓይልታት ክልዎ ማይክሉ እንደም ዝብል ሓንቲ ቪድዮ ክበኩም እና ተጨባጭ ስጋት አለብኝ ነው የሚለው የሻዕቢያ አገዛዝ ልክ ከአብዱልፈታህ ሲሲ ጋር ሲያየው ኢሳያስ አፈወርቂን ፉከራው የለም ምንም የለም አሁን ደግሞ በዚህ ሁለት ቀን ማን ልኳል ፊልድ ማርሻል የትግራይን ህዝብ ስለጨፍ እንደገና በአማራ ህዝብ ላይ ስለተነሳ ፊልድ ማርሻል ብሎ እንትን ሰጥቶታል ምንድነው ማዕረግ ሰጥቶታል ስጠይቅና ትንሽ እንትን ስል ሳነብ ፊልድ ማርሻል የሚሰጠው አገር ከሌላ አገር ጋር ጦርነት ገጥማ ስታሸንፍ ነው የእርስ በርስ ግጭት ፊልድ ማርሻል ሲያሰጥ ግን አይገርማችሁም زاسبيت زي زاغوال زي باصوري زاغوال زي اسكتبلح معاتي انا كل زي تقرمني ጉዳይ ናይ ኢትዮጵያ ድማ ናይ በሐቂ ዘገርም ያ ትብል ኤርትራ ትፍክር አይትረአኒ አይደላ መብዛሕቶም ቶም ናይ ኤርትራ ክድግፉ ዝፍትኑ ወይ ውን ዝድግፉ ሓይልታት ኣብ ሓንቲ ነጥብ እዮም ኤርትራ ዝሰምሩ ሳ ድማ ኤርትራ
መንግስቲ ኤርትራ ወይ እውን እቲ ፕሬዚደንት ሃገር ኤርትራ ክፍክር ወይ እውን ተህዲድ ክገብር ኣይረአን እዩ ዘሎ ክትፍክረሉ ትኽእል ብዙሕ ምክንያታት ከለዋ ኣብ ናይ ምፍካር መንፈስ ዘይረአዩ ዘለው ኤርትራዮም እዮም ዝብሉ ዘለው ስለዚ ካልኣይ ድማ ኣብ ውሽጢ ኩናት ሓትሕት ተዋጊእካ ንተጋሩ ስዒርካ ወይ እውን ነቲ ናይ ህወሓት ሓይሊ ስዒርካ ኩናት ሓትሕት ህዝብኻን ሃገርካን ስለ ዘብረስካ ዶ ንሓደ ሰብ ፊልድ ማርሻል ማዕርግ ትበይኻ ናይ ካልእ ሓይሊ ወራሪ ሓይሊ ዓብይ ሱፐር ፓወር ዝሰዓረልካ ምናልባት ፊልድ ማርሻል ክትብሎ ትኽእል ብመሰረቱ እዚ ሃገር እዚኣ ኣብ ህውተታን ኣብ ፈፂንካ መትሓዚ ዘይብሉ ዓይነት ዓጀውጆ ወዲቓ ዘላ ሃገር ምዃና እያ ትነግር ኤርትራ ግን በቲ ንሶም ዝደልይዎ ዘይኮነ ናታ መንገዲ ሒዛ ትኸይድ ዘላ ብዙሓት ካብቲ ኢትዮጵያ እውን ነዚ ናይ ኤርትራ ኣካይዳ ከድንቕዎ ትሰሚዕኻ ሓቆም እዮም ድማ ምክንያቱ ተህዲድ ፈኸራ ገለመለ ካብ ኤርትራ ኣይወፅን እዩ ዘሎ ኤርትራ ስራሓት ትሰርሓላ ወላ ሓንቲ ብዛዕባ እዚ ኩናት ክትዛረብ ኣይትስምዓን እያ ትንኮ ዝገብርዎ ዘለዎ ድማ ነቲ ዝግበር ዘሎ ዕንግርግር መልሲ እዮም ዝቡ ዘለው እንተተኻኢሉ መልሲ ጥራይ እዮም ዝቡ ዘለው ካብ ሓሊፉ ግን ዝኾነ ነገር ዝግበር ነገር ወይ ወገን ኤርትራ ዝበሃል ነገር የለን እቲ ካልኣይ ክፋል ናይ ትግራይ ድማ እንታይ ክገብር ዝፍትን ዘሎ ነቲ ኩነታት እዚ ክንሓብኦ ኣለና ዝብል ኣካል ናይ ትግራይ ድማ ኣሎ ስምዑ ኣብዚ ናይ ትግራይ ልሂቃን ክብሎ ዝደሊ መንግስቲ ኢትዮጵያ ዓብ ኢትዮጵያስ ጥዑይ መንግስቲ ድዩ ሕሙም መንግስቲ ቅቡልነት ኣለዎ ድዩ የብሉን ዝብል ነገር ኣይምልከተና ንሕና መሪፆም እዮም ኢሉ መሪፅና ኢሉ ዘጣቃዕሎ አልሐምዱሊላህ ይሞችዩ ኣይሞችዩ ኢትዮጵያ ይጠቅማ ዝብል ነገር አጀንዳና ይኾነ መንግስትና ኢሎም ሒዞም ኣለዉ ኣብኡ ግዜ ይወድእ ትግራይ ክሳብ ነፃ ዘይኮነት ሳብ ሃገር ዘይኮነ ዓርስና ክኢልና ኣብዚ ዓዲ እዙይ ዘለውና ረብሓታት ዝግባእ በዚ ግዜና ክነብፅሕ ክንክእል ኣለና ክስራሕ ኣለዎ እቶም ዝስርሑ ተረኻት ድማ ብእውነት ተኸታቲልና ናይ ምፍሻል ስራሕቲ ክንሰርሕ ኣለና ኩናት ትግራይ ትሕትና ወለጋ እዩ ማለት ዓብይ ሕማቅ ተረኺ ሓደገኛ እዩ እዚ ስኡል ካብ ሻላማ ክሕለፈ የብሉን ክምጉት ዝግብኦም ክተሎ ብፍላይ ዳያስፖራ ናይ ትግራይ ኩናት ኣብ ክልተ ወርሒ ተፈፂሙ ተወዲኡ ሓደ ወርሒ ግዜ ይገድስ ብሓፈሻ ከም ትሪእዎም ዘለኹም እዚኦም ድማ እቶም ካልኦት እዮም ትግራይ ገለ ፖለቲካ ናይ ትግራይ እንታይ ዝበሃል ዘሎ ደይ መደይ ተባሂሉ ነቲ ናይ ትግራይ ከም ፖለቲከኛታት ኮይኖማት እዮም ግን ትግራይ ምስ ኣቢ ክትፅጋዕ እንተዘየለ ድማ ሸረፋ ክትሕዝ ነቲ ህወሓት ክጠፍኣ ኣለዎ እሞ ፖለቲካዊ ስልጣን ስለ ዝደልዩ ዘለው ዝኽተልዎ ታክቲክ እዩ እስኪ በዚያ ኻ ንስማዕ በርከት ያሉ የነጌታቸው ተከታዮች አሉ በቅንነት ለትግራይ የሚጠቅም ይመስላቸው ጌታቸው የተለየ ከብልጽጋ የተለየ ሐሳብ ያለው ቢመስላቸው ወጥተው ትናንትናም በቀደም ሰማ ነበር ያሸንፋል ብላችሁ ትደግፏቸው አላችሁ ብያክስተናገር ነበርና ጌታቸው ያሸንፋል ብለው የሚያስቡና አሁንም አሸንፎ አዲስ አበባ ሲተቀመጠ ይመስላችኋልና እንደዚህ ሰበብ ለተወናበሩት ምን መልእክት ነግራቸዋል አንተ የበሰልክ ፖለቲከኛ ነህ ወይ እኔ የትግራይ ህዝብ ከም በዓል ጌታቸውን ጻድቃንን ዓዊቶም ንህዝቢ ዓብይ ስትራቴጂ ገይሮም ንህወሓት ስዒሮም ንኣዲስ ኣበባ ዝኸዱ ኮይኑ ዝስምዖም ተጋሩ ኣለውና እሞ ነዞም ሰባት እዚኣቶም ንስኻ ከም ናይ ኣምሓራ ፖለቲከኛ እንታይ ምክሪ ትህቦም ኢላ ትነግረላ ምክንያቱ ንሳቶም መኺሮም ምስማዕ ስለ ዛበይዎ ቲፒኤልኤፍ የተለየ ሌላ አማራጭ ፓርቲ ያስፈልገዋል ብዬ አምናለሁ ቲፒኤልኤፍን የሚደግፈው የህብረተሰብ ክፍል አለ ያ ኃይል ቲፒኤልኤፍን ይዞ መቀጠል አለበት ከዛ ውጭ ያለው ህብረተሰብ ግን ጠንካራ የሆነ አማራጭ ፓርቲ ያስፈልገዋል ብዬ አምናለሁ ግን የነጌታቸው አማራጭ መጣልሽ ነው ያ ፓርቲ ግን በፍጹም ከብልጽግና ጋር የተነካካ መሆን የለበትም ለብልጽግና ጥቅም የሚሰራ መሆን የለበትም እንደውም ብልጽግናን በይፋ የሚታገል ነው መሆን ያለበት የሚጋፍጥ ነው መሆን ያለበት ምክንያቱም ብሓፈሻ ዲፕሎማቲክ መልሲ ዝህብ ዘሎ እቲ መልስናቱ ድማ ህወሓት ጥራይ ንህዝቢ ትግራይ ከይኣክል ይኽእል እዩ ህወሓት ዝፈቱ ዝብል ኣሎ ምስ ክቕፅል ዝኽእል እቲ ካልእ ግን ናቱ ፓርቲ ገይሩ ናቱ ፖለቲካዊ ሓይሊ ሒዙ እውን ክቕፅል ይኽእል ኣሎ ግን ናይ ግድን ኣይኮነን መጋበርያ ናይ ብልፅግና ኮይንካ ምስ ብልፅግና ጎንባሕባሕ ክትብል እንተ ከም ኖርማል ከማን ትግራዋይ ዋላ ካልእ ፓርቲ ኣንጻር ብልፅግና ይክቃለስ ዘሎ ምክንያቱ ንረብሓ ናይ ህዝቢ ትግራይ ክቃለስ ስለ ዘሎ ናበለ ትምህርቲ ናይ ፖለቲካ ይህቦም ኣሎ ኣብዚ ናይ መምህር ኣብርሃ ሰሚዕና ክንውዲ ኢና ናይ ትግራይ ጉህድ ክኾነሉ እቲ ኣብ ምስ ትግራይ ተታሒዙ ናይ ሓድነት ግዛእ መዓት ቅርሺ እናመተንካ ዝግበር ስራሕ እዚ እዩ ስለዚ ሎሚ ብዛዕባ ትግራይ ሕማቕ ፅሑፍ ወይ ዝዛረብ ወይ ዩቲብ ዘለዎ ኮይኑ ቅርሺ ከም ድላይ ከም ዝውሃቦ ይፍለጥ ድጋፍ ከም ዝግበረሉ ይፍለጥ ብዛዕባ ትግራይ ናይ ትግራይ ሓድነት ክፍርስ ይኽእል እዩ
ተባሂሉ ዝሕሰብ ዝብለካ ዘሎ እዚ ብግልጽ ክንዛረበሉ ዘለና ይመስለኒ እዚ ንትግራይ ካብ ምፍታው ኣይኮነን መጽ ዘሎ ትግራይ ካብ ምጽላይ ባንዳ ንእሽተይ ይውካዮ ብጣዕሚ ይሰርሐልካ ደይብል ነይሩ ኣብይ ሓደ ግዜ ንእሽተይ ዝብልካ ሸው ተብለሉ ይሰርሕ ነይሩ ካብ ባዕሉ እዩ ዝፈልጦ እሱ ትክክል እዩ ማለት ልምድ ኣለዎ ባዕሉ ንብዙሕ ዘመናት ናይ ባንዳ ተግባርና ስራሕ ስለ ዝመጽእ ካብ ኢንሳ ጀሚሩ ባዕሉ ስለ ዝበሎ ማለት እዩ ንሕና ኣይኮናን ኢልና ባዕሉ ስለ ዝበሎ ናይ ባንዳ ባህሪ ብተግባር ይፈልጦ እዩ ከመይ ዘለ ምዃኑ ስለ ዝፈልጥ ይዛረብ ዘሎ ስለዚ ኣብ ቀይሕ ባሕሪ ዝግበር ናይ ውግእ ኣዋጅ ፕሮፓጋንዳ መጀመርያ ኣብ ትግራይ ዝፍተን ብትግራይ ዝኸይድ እዚ ብደንብ ግልጽ ክንከውን ክልክል ኣለና ማለት እዩ ግልጽ እዚኻ ጽቡቅ ጌርኩም ትሪእዋ ጽቡቕቲ መብርሂ ድማ ይብለው ኣይ ቲንክ እቲ ፖለቲካ ናይ ትግራይ ኣብዚ እዋን እዚ ሓደ ንጹርነት ዝረኸበ ይመስል እንተኾነ እዚ ንጹርነት እዚ ናብ ኤርትራ ፀጊዕካ ክትከሰለካ ዝረአ ዘሎ ጸገማት ከምዕድል ብምጥቃም ውሽጣዊ ጸገማትና ክትሓላለኹም ትግራይ ዳግም ዓውደ ኩናትን መዝሐሊ ዓረርን ክትኸውን ምግባር ብፍላጥ ኮነ ብዘይፍላጥ ዝግበሩ ዘለዉ ምንቅስቃሳት መሰረታዊ ረብሓን ድሕነትን ትግራይን ህዝባን ጠቕሊሉ ዝጎድእ ተግባር እዩ ዝበለም ፕሬዚደንት ጊዜያዊ ምምሕዳር ትግራይ ስለዚ ነቲ ሓደ ይኹን ነቲ ካልእ እናደገፍካን እናተሓዘልካን ትግራይ ዓውደ ውግእ ንምግባር ትጽዕሩ ዘለኹም ኣካላት ዝተፈላለዩ ምኽንያት ተጠቒምካ ኣብ ውሽጥና ምጥርጣር ክሰፍሕን ትእዛዝ ወሃብትን ዝኾንኩም ኣካላት ካብ ተግባርኩም ክትቆጠቡም ጊዜያዊ ምምሕዳር ትግራይ ብጥብቂ የተሓሳስብ ክብል እዮም ነቶም ኣብ መንጎ ተጋሩ ብስንኪ ዝተፈጠረ ፖለቲካዊ ቅልውላው ስዒቦም ሰራዊት ትግራይውን ኣብ ክልተ ምኽፋሉ ስዒቡ TDF-ን TPF-ን ክዋጉም ብቐንዱ ብመንግስቲ ኤርትራ ዝምወላ ማሕበራዊ መራኸቢታት ዝዝርግሑ ዘሎም ትግራይ ናይ ቅልውላውን ዓውደ ውግእን ማእከል ንኽትኸውን ዝደፋፍኡ ፕሮፓጋንዳታት ብትሪ ኣጠንቂቑ ዘሎ እቲ ጊዜያዊ ምምሕዳር ጸገም ትግራይ ብዘላቕነት ዝፍታሕ ኣብ ትግራይን ብተጋሩን እዩ ዝብል ጽኑዕ እምነት ብሓፈሻ እንታይም ዝብሉ ዘለው ኣፀኻ ደመና ኣብ ዝለምለመሉ እንድዩ ሚድያታት ኣይ ውሕድኩም ናትኩም ሚድያታት ውሒዱሲ ናይ ኤርትራ ሚድያታት እዮም ዘባእሱና ዘለው እዮም ዝብሉ ዘለው ዘገርም እዩ ዘገርም ነገራት ብዙሕ እንዲና ንርኢ ንሰምዕን ዘለና ንኩሉ ሰሚዕካ ከምዘይሰማዕካ ሸፈፊልካ ተሓልፎ ብዝኾነ ሓንቲ ኣብዚ ካብቲ ኣርእስቲ እዚ ከይወፃና ነዚያ ድማ ስምዑለይ እስከ ገለ እቲ ደንበ ተቃውሞ ዝበሃል ካብኡ ዝወፀ ቪድዮ እዚ Now, let's talk about policy. And this is to all the Gunbar supporters. Name me one policy that Gunbar has spoken about. One policy. Zero. There is none. All they say is regime change. That's it. No policy. እንታይ እዩ ዝብሎም ዘሎ እዚ ብሓፈሻ ማለት እዩ ኣበይ ከይሰምዕዎ ዳ እምበር እዚ ኩሉ ፖለቲካዊ ዓጀውጀው ዝርአ ኩሉ ነገር እንድሕሪኻ ወላ ሓንቲ ፖሊሲ ዝበሃል ተዛሪቦም ኣይፈልጡን እዮም እንትርፎ ሬጂም ቼንጅ ፖለቲካ ዶ ምስ ክስቶ ኮይና ዶ ምስ ከምዚ ኮይና ዶ ናብዚ ኸይድና ዶ ከምዚ ገበርና ዶ እንተደይ ኮይኑ ፖሊሲ ክትዛረብ እኮ ፍልጠት ክህልወካ ኣሎ ተመክሮ ክህልወካ ኣሎ ብቅዓት ክህልወካ ኣሎ ካልኣይ ድማ ፖሊሲ ምዝራብ ጥራይ እውን ኩሉ ኣይኮነን ፖሊሲ ናትካ ድማ ንህዝቢ ክትእምን ክትክእል ኣለካ ፖለቲካ ከምኡ እዩ ካብ እንኮታ ግንባር ዝብሎ ዘሎ ቃል ካበይ ዝመፀ ድዩ ዳሳት ከተፍርስ እምኒ ክድርብ ምስ ጀመርካ ንዑ እምኒ ኣብ ምፍራስ ዝቆመ ኣይኮነን ሓሳብ ስለ ዝሰመረ ወይ እውን ሓደ ንጹር ዝኾነ ፖለቲካዊ ቻርተር ስለ ዘቐመጠ ንህዝቢ ኤርትራ ድማ ብሓሳብ ክእምኖ ስለ ዝመረፀ ድዩ ቆይሙ ታዲያ ነቲ ሕጊ ኣኽቢሩ መሰል ናይ ምንባሩ ተጠቂሙ ገንዘቡ ጫሕ ኣቢሉ ሕጊ ናይቲ ሃገር ተኻርዩ ናቱ ክብርታት ናቱ በዓል ናቱ ሃገራውነት ሰላማዊ መንገዲ ንኸተግብር ኢሉ ተኣኪቡ ዘሎ ንከተፍርስ ንዑ ንክትሃርም ኢልካ ተኣኪብካ ዘቆምካዮ እንድሕር ኮይኑ እቲ ማሕበር ከመይ ገይሩ ንፖለቲካዊ ቼንጅ ከምፅእ ወይ እውን ሓደ ዓብይ ናይ ፖሊስን ናይ ሓደ ምሕደራ ኣገባብን ነጊሩ ንህዝቢ እሚኑ ኣብ ናቱ ዙርያ ከርዕም ነቲ እምኒ ምድር ባይ ምስ ገደፍካዮ ድማ እናንቆልቆልካ ከይድካ ሎሚ ነፍሲ ወከፍ ጉጅለ ሓሙሽተ ሰብ ሒዙ ተሪፉ ዘሎ እዚ ኣገይን እቲ ፖለቲካ ስራሕ ስለ ዝኾነ ናይ ሚድያ እንጌራ ስለ ዝኾነ ማንም ኣቡ ዓጀውጀው እናበለ እንጌሩ ዘብስለሉ ኩነታት ዳ እምበር ናይ ብሓቂ ብፖለቲካዊ ቻርተር ዝተዘራሪብካ ወይ እውን ናይ ፖለቲካ ሓሳባት ኣቐዲምካ ንህዝቢ ንሕብረተሰብ ዝጠቅም ክገብር ኢልካ ዝሕሰብ ኣይኮነን እውን ከም በዓል ሰልጠነ ግርማይ መፂና ነይሩ እጃ ኣብዚ መፂና ነይሩ ብዛ ናይ መጨረሻ ሰልጠነ قال ولا حنتي بأكل متيو يعني كان 10 دقائق تاقف
متيلو المتامخادو سبقال دسمعو مسيلو وزرباتات تزاري بخيدي بندو ملسو له أكل إلا حدث ما حدا زعما حاجة زي واقعكم زعما حاجة زي كونان أي كتاتو برجين محمدو ما تسيبكم الله أجين ندقيت بالو نقول خيجة نخسايت بالو يلا خطوتو صحواتكم كونكم تخوف نتن عبيت بدوكلا سلطنة قرماي أبز تقرأي متسيب بحفشا كم تريوم زلهم بهوت ناي سبات من اللقات بمسايتات ناي سبات من اللقات أنا بعلاقات كا بتعم جزاكو في الكاب سالون كان أبو في سكان كين كام عاد جنزب تقعد تقول له ببروباغندا عجوجو كتب سلزو علكا نسخة زيت واقعلو نسخة زيت تسعنلو نسخة أمن زيت تدربيلو بهوت ناي كالوت من اللقات أكل ناي بوليتيكا وغزغاز كوين تغزيرو بوغيرم كشكتو زوعلو قصرية بلو من ينا مسكينة تي زي تردو دما قداي واقعي خفللو مالتي مبر زياتهم دا حدث انتاي لصحيفريه يسكزو كلهم دليت فتحي تقاوم تتباهلهم زاربو زلو فتحي تزلي وفتح عند حرمتي بيرترا قداموت بيت فردين عطاتهم يكحتت مخنياتو ببزع قبنا زحتتيهم ابت ميديا كوفيلهم نحنا تقالسدو ديموكراسي مصعت نفتح نك على زبلو زلو قداموت بيت فردي عطاتهم يكحتت مخنياتو زقبروا قبن ازي بزعيو نغصب قبل بعل باباروبيل يكون كالوت بعل دكتور شارون كومون توم مهوراتنا زقبر زلو لمنتاي دمص حزبكم زيكونكم يلكا زقبر زلو اشافري ማለት ሓደ ነገር ክርድኦ ዘለና ንሕና ካብ ፖለቲካ ንላዕሊ ስነ ልቦና ይዝቅድመና ስነ ልቦንኡ ዝተባታተኸ ተስፋ ዝቆረፀ ዝማህመነ መንእሰይ ወላ ሓንቲ ቁም ነገር ክገብር ኣይኽእልን ስለዚ እዞም ሕጂ ዝቃወሞም ዘሎ ማህይማት ንሶም ዘፍረስዎ ኣርእስ ክዕርዩ እዮም ለይትን ቀትርን ዝሰርሑ ዘሎ ኩሎም ተማፍቲ ስእሊ ዝገበርኩሞ ምክንያቱ ሲ ካብ ኤውሮጳ ዝድወለና ድዩ ወላ ንሰምዖ ድዩ ነገራት እንተሪእኻዮ እንታይ እዩ በቃ ገለ ዋልድ ብፍኒስትራ ክፀድፋ ናብ መኪና زحونا زبلا زلو باي وغن قبلت زربايا مالت كل سبا بوليتيكا هاجر بوليتيكا كون استوسن سبا زخوني كل سبا يكوننا بوليتيكا كزارب زلو حد ما زوم سبا زياتهم زمهر زلو ويون حبريتا زب زلو اكلنا يتحبرتسبنا معاتكم زلو وسلد فلوتيوم ويون تتحستناتهم سب زريه زلو زصام حبرتسب سلازلنا نحد سب ما يصمي زلو حمباشا يكون كانت بوي امني يكون كانت بوي ونا بتري يكون كانت بكواغا اميزو لو سماي خطبه وكما يزبلس عسير دي قال خالت لكتبه سلازي ادز بن عمز كتاتل زلو نتناتهم حبريتا سلز دليز كاتلهم زلو بوليتيكا ناي كل مفتحي كونن كي بوليتيكا دي صلو يلن ا بوليتيكا طعي حبرتسب كل وكا ببوليتيكا نقحت كل وكا اب تمرتي اب عنا اب كال زنق حبرتسب مزل وكا طرايو ግን እቲ ፖለቲካ ዝበሃሎሚ ርእሲ ዘይብሎም ኣማን ዝኾኑ እንድሕሪ ሒዞም ኣለዉ ኮይኖም ኩሉ ነገር መዓልታዊ ዝዛረብዎ ዘለዉ ካብ ፖለቲካ እቲ ፖለቲካ ናይቲ ተቃውሞ ዝበሃል ዘይተዓወቶ እኮ ብሰንኪቲ ዘሎ ኣካይዳ እዩ ኣይርዶምኒ እኮ ሪፍሌክሽን ዝበሃል የለን ወይ ከዓ ነብስኻሲ ሓደ ሓደ ግዜሲ እንታይ ኮይና ኢና ዘይተዓወትና ኢልካሲ ግምገማ ዝበሃል የለን ድዩ ማለት ኣልበርት አንስታይን እንታይ ኢሉ ሓደ ነገር ቀፃሊ ትደግሞ እንተለኻ ውፅኢት ፍልይ ዝበለ ውፅኢት ክመፀካ ይክእልኒ ፍሉይ ውፅኢት ክመፀካ ኣካይዳኻን ኣዘራርባኻን ሜላሳትካን ክትቅይር ኣለካ ብሓንቲ መንገዲ እናኸድካ ፍሉይ ውፅኢት ምፅባይ ፅላለ ወይ ዕብዳን ዝበሃል በቲ ናይ ዓለምና ጂኒየስ ዝበሃል ኣልበርት አንስታይን ከምኡ ተባሂሉ ዲፋይንድ ኮይኑ እዚ ዝብሎ ዘሎ እዞም ሰባት እዚኣቶም ዝገብርዎ ዘሎ ፅቡቕ ነገር እዩ ግን ፅቡቕ ህዝቢ ኤርትራ ንኸይረክብ ስለ ዝኾነት ዕላማ ኩሉ ግዜ ንፅቡቕ ዝገብር ዲሞራላይዝ ምግባር ፖለቲካ ዘይኣታኻ ኢልካ ኢኻ ምክንያት ድማ ትጥቀመሉ ኤኒዌይ ነዚ ነገር እዚ ነዊሕ ርኢናዮ ሰብ ድማ ነቕሒሉ ምዃኑ ፅቡቕ እዩ ናይ ሎማ ርእሲ ኣብዚ ክውድየ ፕሊስ ላይክ ግበሩ ሼር ግበሩ ርኢቶኹምን ሓሳብኩም ንግደፍ እናበልና እዚኣ ክንገፈኩም أرواح الجلال